سلام كميتم سيكو براسو معتنا زعبيت زيناتات هاجرات نورديك كمونا قدستي هاجرو في الصمتات النقربلو هرميني ميديايو كما ترون لهم ربع عسران سلستن كنت استدالو حد صرتو انا وزيناتات تسعيبنا نقربلكم هنا نمكتالكم من عدمنا بقند نطفاتكم فيلم أمونغو نورز فولتن محبر موياويان اي اف ميتالن ككاد انحت درابي سرحتين نايم الى الزب كما تزازمه ሚኒስተር ማሕበራዊ ኣገልግሎት ሽወደን ካሜላ ዋልተር ሾን እናወስኺ ዝኸይድ ዘሎ ህፃናት ዘለዎም ስድራ ቤታት ዝፀሉ ካብ ኣባይቲ ናይ ምውፃእ ስጉምትታት ክቕልብስ ንሃገራዊ ቦርድ ጥዕናን ድሕነትን ሓላፍነት ምሃባ ኣብዚ ዓመት ኣብ ሽወደን ኣብ ዝተፈፀመ መጥቃዕትታት ካብ ዝሓለፉ ዓመታት ብዝዛይድ ናይ ኢድ ቦምባታት ኣብ ጥቕሚ ምውዓሎም ከምኡውን ኤምባሲ ሱዳን ናብ ሱዳን ሰራሕተኛታት ሩስያ ዝፀዓነት ነፋሪት ካርጎ ከም ዝተሃርመት ዝገልጽ ፀብጻባት ይምርምር ምህላው ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና እናዓደምና ሕጂ በቐጥታ ናብ ዝርዝራቶም ኣሞንጎ ኖርዝ ቮልትን ማሕበር ሞያውያን አይኤፍ ሜታልን ክካየድ ፀንሐ ተደራቢ ሰራሕተኛ ናይ ምላይ ልዝብ ተዛዚሙ ኣፈኛ ማሕበር ሰራሕተኛታት ንሬድዮ ሽወደን ፒ4 ቫስተር ቦርተን ናብ ዝሃበ ሓበሬታ ካብ 800 ክሳብ 850 ዝኾኑ ኣብቲ ኣብ ስኮሎፍትዮ ዝርከባ ፍራይ ባትሪ ዝሰርሑ ኣባላቱ ካብ ስራሕ ከም ዝሰናበቱ ሓቢሩ እዩ ዝሓለፈ ሰሙን ኣብ ፋብሪካ ስኮሎፍትዮ ኣብ ምምሕዳርን ምህንድስና ዝሰርሑን ዝነበሩ ልዕሊ 300 ሰባት ኣብ መንጎ ማሕበሮምን እቲ ኩባንያን ዝተገብረ ልዝብ ምዝዛሙ ስዒቡ ካብ ስርሖም ከም ዝተሰናበቱ ሬድዮ ሽወደን ወሲኻ ገሊጻ ዝናኾነ ፍራይ ባትሪ ኖርዝ ቮልት ዘጋጠሞ ፋይናንሳዊ ፀገማት ብዙሕ ክፅብፀብ ፀኒሑ ክነሱ ካልኦት ኩባንያታት ኣብ ክሊማ ዝገበርኦ ተበግሶታት ኣብዚ ቀረበ እዋን ከም ዝተሰረዘ ኣገልግሎት ዜና ሬድዮ ሽወደን ሓቢራ ኣብ ዩኒቨርሲቲ ኡሜዮ ተሓጋጋዚ ፕሮፌሰር ቁጠባዊ ታሪክ ማቲያስ ናስማን ኣብዚ እዋን እዚ ናብ ሓምለዋይ ምስግጋር ዝዕንቅፉ ምክንያታት ከም ዘለዉ ገሊጹሎም ብባህርያዊ ነዳዲ ቴክኖሎጂታት ምንቅስቓስ ሕጂ እውን ዝሓሰሩ እዮም እዚ ብዝሓሰረ መጠን ዝያዳ ኣብ ጥቕሚ ምውዓሉ ክቕፅል እዩ ኢሉ ኣሎ ሚኒስተር ማሕበራዊ ኣገልግሎት ሽወደን ካሜላ ዋልተር ሾንግሮንቫል እናወሰኺ ዝኸይድ ዘሎ ህፃናት ዘለዎም ስድራ ቤታት ዝፀሉ ካብ ኣባይቲ ናይ ምውፃእ ስጉምትታት ክቕልብስ ንሃገራዊ ቦርድ ጥዕናን ድሕነትን ሓላፍነት ይባ ኣብ 1990ታት ካብ ዝነበረ ቁጠባዊ ቁልቋላት ሒዙ ኣብ ሽወደን ቁፅሪ ካብ ኣባይቲ ክወፁ ዝግደዱ ሰባት ክሳብ ክንደቲ ኣይወስኽን ክብል እዩ ሃገራዊ ትካል ምኽፋል ዕዳግ ሮኖ ፎግደን ዝሕብር ብዙሓት ካብቶም ካብ ኣባይቶም ክወፁ ዝግበሩ ዘለዉ ቆልዑ ዘለዎም ስድራ ቤታት ምዃኖም ዝፍለጥ እዩ ብኻልእ ዜና ኣብ ሆስፒታል ዩኒቨርሲቲ ኦፕሰላ መጥባሕቲ ካብ ዝገብራን ማህፀነን ብመጥባሕቲ ክእለ ካብ ዝተገብረን 33 ደቂ ኣንስትዮ እቲ መስርሕ ኣድላይ ከም ዘይነበረ ከም እተነግረን ተፈሊጡ እቲ ሆስፒታል ኣብ ውሽጢ 2 ዓመት ናይ ምእላይ ማህፀን ዘብፅሑ ሳምፕላት ዋህዮታት ብጌጋ ከም ዝመርመረ ትማል ሱሉስ ኣብ ዘውፅኦ ጋዜጣዊ መግለፂ ሓቢሩ ኣሎ በቲ ዘጋጠመ ኣዚናና ንሓዝን ክብል ዋና ሓላፊ ሕክምና ዮሃን ሉንጋርድ ገሊጹሎም ኣብዚ ዓመት ኣብ ሽወደን ኣብ ዝተፈፀመ መጥቃዕትታት ካብ ዝሓለፉ ዓመታት ብዝዛይድ ናይ ኢድ ቦምባታት ኣብ ጥቕሚ ምውዓሎም ተገሊጹ እዚ ድማ ብመሰረት ኤስቪቲ ኒውስ ካብ ሃገራዊ ማእከል መረዳእታ ቦምብ ዝረኸቡ ኣሃዛት እዩ ጉምሩክ ሽወደን እውን ብዝሒ ናብታ ሃገር ዝኣቱ ቦምባታት ከም ዝወሰኸ ወሲኹ ገሊጹሎም ኣብ ዘንውዳ ዘለና ዓመት 2024 ኣብ ፊንላንድ ሸቕለት ኣልቦነት ይውስኽ ምህላው እዚ ድማ ብሰንኪ ዘሕቱል ቁጠባዊ ዕብየትን ኣብ ጽላት ህንጻ ዝረአ ዘሎ ብድሆታትን ዝተደረኸ ምዃኑ ኣብ ፔለርቮ ኢኮኖሚክ ሪሰርች ላዕለዋይ ክኢላ ስነ ቁጠባ ሄና ባስክ ገሊጹ ኣብ ቀረባ እዋን ስታቲስቲክስ ፊንላንድ ዘካየዶ መጽናዕቲ ሓይሊ ዕዮ ከም ዘመልክቶ ኣብ መስከረም 2004 ዝነበረ ኣሃዝ ሸቕለት ኣልቦ ሰባት ምስ ናይ ዓሚ እንክወዳደር ብ30,000 ወሰኸር ኢሎም መጠን ሸቕለት 15 ክሳብ 64 ዝዕድሚኦም 71.9 ሚታዊት ክኸውን እንከሎ ካብ 15 ክሳብ 74 ዝዕድሚኦም ድማ መጠን ሸቕለት ኣልቦነት 8.4 ሚታዊት እዩ ነይሩ ዕዳጋ ሸቕለት ነቲ ኣብ ቁጠባዊ ትንበያ ቀውዒ ዝገመትናዮ ዘንፀባርቕ እዩ ሸቕለት ኣልቦነት ኣብ መወዳእታ እዚ ዓመት ብሰንኪ ምዝሕሓል ቁጠባዊ ዕብየትን ቀጻሊ ድኹም ኩነታት ጽላት ህንፃን ክውስኽ ትፅቢት ይግበር እዩ እዚ ድማ ክሳብ 2025 ክቕፅል ይኽእል እዩ ክብል ቦክስ ገሊጹ ብፍላይ ኣብ ደቂ ኣንስትዮ ምንቁልቋል ስራሕ ዝረአ ኮይኑ ጽላት ቸርቻሮ ሓደ ካብቶም ኣዝዮም ዘሰዩ ኣብ መንጎ ሓምለን መስከረምን ስራሕ ቸርቻሮ ምስ ናይ ዓመት ተመሳሳሊ እዋን ክነጻጸር እንከሎ ብ11,000 ምንቁልቋሉ እዚ ድማ ቀጻሊ ድኽመት ውልቃዊ ሸመታዊ ሃልኪ ዘመልክት እዩ ተባሂሉሎም ኣብዚ ሓደ እወታዊ ነገር እንተሃልዩ ኣብ ዕድመ ስራሕ ዝበፅሕ ህዝቢ ፊንላንድ ሮይ ዕብየት ምርኣይ እዩ مسار مين ميديا خمس لهم كبرى سمعتنا أموداتا ኤምባሲ ሩስያ ኣብ ሱዳን ሰራሕተኛታት ሩስያ ዝፀዓነት ነፈሪት ካርጎ ከም ዝተሃርመት ዝገልጽ ፀብጻባት ይምርምሮ ከም ዘሎ ገሊጹ
ኣመንጎ ሰራዊት ሱዳንን ፍሉይ ሓይሊ ሱዳንን ማለት RSF ኣብ ዝካየድ ዘሎ ኩናት ሕድሕድ ዳርፉር ቀንዲ ዓውደ ውግእ ኮይና ምህላዋ ዝፍለጥ ኮይኑ ስራሓት ሩስያ ዝኾነት ነፋሪት ሊዩሽን ኤል76 ኣብ ትሕቲ ሰራዊት ሱዳን ዘላ ከተማ ኤልፋሽር መሳርሕታትን መድሃኒታትን ንምብፃሕ ኣብ ተልእኾ ከም ዝነበረት ወታደራዊ ምንጭታት ንማዕከናት ዜና ሱዳን ሓቢሮም ኣለዉ። ብቅድሚ ትማል ሶኒ RSF ነታ ብወታደራት ግብፂያ ትበርር ነራ ዝበላ ስራሓት ሩስያ ዝኾነት ነፋሪት ከም ዘውደቓ ገሊጹ ኣሎም። ግብፂ ኣብቲ ን18 ኣዋርሕ ዝቐጸለ ግጭት ንሰራዊት ሱዳን ወታደራዊ ደገፍ ክትገብር ጸኒሓ ንዝብል ክሲ ክትነጽቆ ጸኒሓ ኣላ። እቲ ኣብ መንጎ ሰራዊትን RSFን ዝካየድ ዘሎ ግጭት ስልጣን ዝመበገስ እዩ ኮይኑ ኣብ ሚያዝያ 2023 ዝጀመረ እዩ። ውድብ ሕብራት ሃገራት ንኩናት ሕድሕድ ሱዳን ሓደ ካብቶም ዝኸፍኡ ሰብኣዊ ቅልውላዋት ዓለምና ክብል ጠቒስዎ ኣሎ። ዓሚት ኩናት ካብ ዝጅምር ንድሓር ክሳብ ሕጂ 150,000 ሰባት ከም ዝተቐትሉ ገለ ግምታት ይሕብሩ ክብል ኣብ ወርሓ ግንቦት ብፍሉይ ልኡኽ ኣሜሪካ ንሱዳን ቶም ፔሪዮሎ ዝተዋሃበ ርእቶ ሓቢሩ ኣሎ። ብመሰረት ጸብጻብ BBC ባር ክቡራት ሰማዕትና ሎም ዝበልናዮም ዜናታት በዚ ፈጺምና ኣለና። ሰናይ ምሸት።